እቲ ሰብኣይ ልቦለዳዊ ሳንታ ደራሲ ነጋሲ ወልደ ማርያም ገስጋሲ እቲ ሰብኣይ ሰላምكم يبزح ኣብ ዝተፈላለዩ ኩርናዓት ዓለምና ትርከቡ ፍትዋት ተኸታተልቲ መደባትና ከመይ ትቕንዩ ኣብ ዝሓለፈ ፈነውና ካልኣይ ክፋል እቲ ሰብኣይ ልቦለዳዊ ሳንታ ኣቕሪብናልኩም ነርና ንሎም እውን ሳልሳይ ክፋል ኣይና ሒዝናልኩም ቀሪብና ዘለና ከም ወትሩ ኣቐዲምና ኮመንት ሼር ላይክ ከምኡን ሳብስክራይብ ምግባር ኣይትረስዑ እናበልና ኣብ ዝሓለፈ ካልኣይ ክፋል ትሕዝቶ ልቦለዳዊ ሳንታ እቲ ሰብኣይ ወይዘሮ ትምኒት ንኣቶ ተፈሪ ኩሉ ኣካይዶኦም ኣመልኪታ ከም ዝተዛረበቶምን ኣብ መወዳእታውን ኣቶ ተፈሪ ንባጽዕ ምስኒት ብስራሕ ክኸዱ ምዃኖም ከም ዝነገርዋን ወይዘሮ ትምኒት ኣዝያ ከም ዝሓረቐትን ዝኾነ ጌጋ ምስ ዝፍጽሙን ሕድገት ከም ዘይትገብረሎም ከም ዘጠንቀቐቶምን ኢና ተኸታቲልና ነርና ሳልሳይ ክፋል ትሕዝቶ ልቦለዳዊት ሳንታ እቲ ሰብኣይ ትቕጽል ምሸት ምድሪ ፀሓይ ጩራታታ ሲሒባ ካብ እትዓርብ ናብ 2 ሰዓት ስግምገም ግዜ ኣሕሊፋ ነበረት ምስ ምዕራባ ዝሰዓበ ምልውዋጥ ክሊማ ንፍጥራት ናይቲ ከተማ ዘይከም ቀትሪ ከም ዊንቶኦም ንኽንቀሳቐሱ ዝዕድም ሙኡስ ክሊማ ለጊሱ ባሕታ ይልግሰሎም ነበረ ንፋስ ባሕሪ እውን ድሕሪ ፀሓይ ዕራብ ዝወለዶ ዝሕል ክሊማ ፈንዩ ንዝወዓለ ሙቐት ከዝሕል ኣብ ጻዕሪ ነበረ ነዚ ዝፈልጥ ወዲ ከተማን ጋሻን ድማ ብጽም ድንግልን ሸናዕና በለ ዝነበረ ሃዋሃው ንምቆዳስ ጸሚዱ ናይ ምዝንጋዕ ክፍለ ግዚኡ ኣምስት መቐሪ ነይሩ ሰብትካልውን ምስ በዝሒ ምንቅስቓስ ናይቲ ኣንገት ትሪኦም ዝበዝሐ ንግዳዊ ንጥፈታቶም ዘካይዱላ ክፍለ ግዚኡ ዝነበረ ኣብዚ ግዜ ኣቶ ተፈርን ስኒትን ንፋስ ባሕሪ ዝፈጠሮ ኩነታት ኣምስት መቐር ነበሩ ስኒት ጓለይ ከመይ ጸኒሕኪ ቁሩብ ደዕሪፍኪ ነታ ብጎኖም ኮይና ለስላሳት ሰቲ ዝነበረ ሲኒትዮም ሰሓትዋ ነይሮም ምስኦም ኮፍካ ብትብላት ሒዛ ክትዛረብ ስለ ዘይረኣይዋ እዮም ዝሓትዋ ነይሮም እዋ ዕሪፈ ኣሕጢራ መለሰት ኣሕጢራ ክትምልስ ዘገድዳ ምኽንያት ነይርዋ እዩ ፈለማ ብዘይድሌታ ምምፅኣ ኸይኣኽላ ኣቶ ተፈሪ ሓደ ክፍሊ ኢና ንሕዚ ኢሎም ስለ ዘገደድዋ እንታይ ኢላ ከም ትውስን ትፈልጥ ኣይነበረትን ጽቡቕ እቲ ዝበልክዎ እንታይ ጌርኪ ሓሲብ ኩሉ ዶ ናብቲ ዘገድሶም ዛዕባ ሰገሩ ናቶም እምበር ናይ ሰብ ስማዕ ኮይኑ ኣይስማዖምን እዩ እዋ ሓሲበሉ ኣሕጢራ ድሕሪ ምምላስ ስምዒቶም ንምፍላጥ ኣዒንታ ተኸለትሎም ዝነበሮም ተርባጥ ይርዳእ እኳ እንተነበረ ድሕሪ ትህቦም መልሲ ዝህሉን ዝፍጠርን ኩነታት ቅድሚ ዝኣገረ ኣብ ዓይኒ ሕልና ቀጀሊሉ ስለ ዝተረያ ብውሽጣ እንግዳቶ ዘይትፈለጥ ስምዒት ይስማዓ ነበረ እሞኸ እንታይ ሓሲብኪ ደጊሞም ተወከስዋ ኣብቲ ህሞት ስኒት ትህቦም መልሲ ልዕሊ ዝኾነ ነገር ዓባ ኣገዳስነት ነበሮ ግና ኣወንታዊ መልሲ እንተኾይኑ እዩ ዝቕይር ነገር የለን ኣይተቐበልክዎን ኣፍለጠቶም ትርር ኢላ ኣብ ክብራ ንዝመጽእ ጉዳይ ዋጋ ዕዳጋ ዘእቱ ምኽንያት ከም ዘይብላ ትርዳእ መንእሰያ እሞ ድማ ምስ ወባኣ ንዝኣክል ሰብ እትፍጽሞ ብዕልግና ኣብ ስድራ ቤተን ሕብረተሰባን ዝህልዋ ዘይተቐባልነት ዘኪራ ስኸኽ ክትብል ጀሚራ ነበረት ይሂ እንታይ ሓቢጡኪ ደሓን ከም ዘይጸንሑ ክንድሩ ተሰምዑ ስኒት እንታይ ክትብል ዘለኺ ኣነ ተፈሪ ዝኣክል ሃብታም ሰብኣይ ለሚነክስ ክትኣቢ ከመይ ድዩ ኮይኑ ዶሳብ ርእሰይ ዘለክን ዕቀት ይዘብየክ ዘሎ ንዓኽ እንዴ ስኒት መልስለይ መላስ ዝደልዩ ሕቶታት ፈነው ኣንጻር ሕቶኦም ምስ መለሰት ሕርቃን ክትል ክብሎም ኣይደንገይን ክትጻወሮ እውን ዝኽእሉ ይመስሉ ይነበሩን ድላይ ኣይኮነን ሓጢር ትመልስ ነበረት ልዕልኡ ዝኸይድ መልሲ ኣድላይነቱ ይተራያን እንታይ ድላይ ኣይኮነን እንዴ ክዝበልኪ ስኒት እንታይ ኸፊእኪ ሕርቃኖም ኣጥፋር ኣውፅኡ ክሳሃላ ሓደ እዩ ዝነበረ ከፊእኒ ይበልኩን እንተኾነ ግና ምሰበይ ዝኣክል ሰብኣይሲ ስለዚ خلفوا زرب أخي قصلت ترفت
እንታይ ማለትኪ ይህም ዓብ ሰብኣይ እንትኾንኩ كي حمقكي ولا ستناي سباي كيس انلك اخفريحكي احتيرات من لسلهم بمنبرا كزاربي خالي زبل وقالاتنا واسبو كزاربوا يصعرون هبرو بابا تفري انا قوتاتاي بصحكن بجاكم يللكم كاله نعلل زمصانا كن زين قبر ارستين تغيروا تمحصنت انبر عندبتهم من سمعتهم من ناي محرت انفتاي نبرون سلازي كتنقق كم زلوا أنفتهم ينفتلا نبرا أنتنيو بسمعي سبل ويو سنيت ننبس غيتي بالنبر أنا دا أخاب زختما كن داخل زخوانا عطف زرقح زبلا قرازوز إنكي مسلكي كله تزقبر دما بزي بك خابن كرخبي أتنسقس تحسم كيو عسبن دما يغفلا قلقني أنت تملستهم كالق ميلافت إيروم كتعرفوا فتنو أما وديكم من تخنكم كخيدو كاب استبقسه أرأستين مهدام زبالتايو كي تبقسه كم إلو محتاتو دحيرو أبز متسو قداي نغت الدالو زحبر دول نبرا كاب كلو انتتات كدحن انتدا أخوينا كتقبرون نيروا كتكادت خليخي نفالا ما أوان كتكيدا فقدولا كاب لبوم زنقال زي من باروغنا نسوم ترايهم سردقوا نيروم دحرتي كتكيد مفقادهم غنا انتاي وصاني كوسنو خمزو خلو يفلطي نبرون قدم مغادك حتكي استرفهم سلازنبرهم دوا بلوام بزعبا منتاي سنيت بدوا طيغت كابت زبلوان العلي انتاي كبلو خمز دليو كتقمقم تفتن نبرت سلام انتاي اخي فوقس متان كبلك كتزغز اكل خدان زيت خدانكيو نام نفسان نطمتو استزاربوا ايو اول دوق انتس نفسان قرصان زحدروم تمسات بخمي من قدي ميلا فتيروم يستماقر وطرايوم زحسبو نيروم دساي بلن كم زقدمه احتيرا بمملاس كتغيرت بابا تفري كخيدو دقي ما حتتت ديحرقو مسؤم مهلوا سبب انت زي كوينو ملسا خمزي هلوو انا تردأ مزان دو كم خالو ويو ناي باجا كمستافنو ناي نعقت سمعتيو كم كيروم زقرني قال بعلا فنحن حلانا برأت تطح بعل نسخن دما انجرا خن بقربا بيتكن كله تعبيالو بدحرو دما ملاس بزيبلو دحر سب كنت ترفع ناي باجا نعقتن سمعت ورورو دليتهم بمسانهم كدهلوان كنعقوان جمرو اتصبح نبرات نوصالو ورقتك عدالي خيدي خي دس كم زيبلون بزأنفت قالات حتتوام أود عليه إيه بدوات من السنيرة صبو حجات كادت خليخي داقي ما فقد حبوا قنا زي ما حلالفوا ما الأخت قدنيروهم أقدوا منا وزاوزو أبا درار عزيزينا لهو مسمت أخد هيكي كي تدق سيخي بلوا 5 حلويلام حراي بلد قد أمليسا نامدك السغفلا الناس قمت أتو تفري سنيتنا مدك السغفلا دحر مخدا كبيت صور كم زراقفو كعبو تنفاس كفنو تسمعو أوشت أمزقا ما دحوز نبرو استفرارقو السمعيتات نطر أنفت سلسانو لهم زو السنوات أفئيوام نيونو جو يبلو نبرو كساب شعو أوريدو ما ديوام زحسبلو حسابات زي كم تثبيتهم عبايتا كسر حلو ما يكالن استفلاليو كم كعوة لهم لهم زفت أروام ميلاتات كني قالات عب تكبار كوعلو بزي مرأيهم حقوساتي نبرون جنكا مدبهم بقو ززازة ما ينبرن كم ناي مودات عمارات إلهم حيزهم موز نبرو ميلا نيروامي حجي ناي مودات أخفتناي انت سلت أقرم أبدا إلا تقبت انت خوينا قنا بزا مدهانيت جيرب بمدنزاز دليتاتي مركابيت ناي مودات مدبيزلو بخبرة اندات حسيمات تزلا دليتي بخمين من قد خمز فتم بقبر خريئي فتينوم نزسانو بعمت انحيلن كفتمو دمدمو انا تفلتهم نابتقلو العبدان انا سقرو اتناي درار مدب حسابهم نمفتام متان كطعمان بمبال كاوشت مدك اسخفلهم حلفيلكا ابزركب ناب قماقم بحري زر اطغاف نسترا ابزلو دندس كم زدالو جيروم بتأزازة دالو متانا طرطارا خياتو بزي كان خلتيهم زخون منبر كال زخونه انقدت كيدالو متأنا قدرر طراي تدحيوا
እንታይ ዳ ክንድስ ተጸውዕኒ ኣበይ ዲ ክጸኒሕኪ ህዲ ኢሎም ተወከስዋ መደባቶም ክሳብ ዘተግብሪኦም ከምኡ ዝገብሩ ነይሮም ባባ ተፈሪ ይቕሬታ ግበሩለይ ሻወር ክገብር ስለ ጸናሕኩ እየ ዘይሰማዕኩኹም በለት ዘየስማዓ ምኽንያት እናዘርዘረት ኦኬ ጽቡቕ እምበር ጌርኪ ፍቑስ ድማ ኣብለኪ ካብ ልቦም ዘይነቐለ ሓሳብ ተዛረቡ ልቦምን ልሳኖምን ኣብ ጫሌዳ መንገዲ ነበራ ኩሉ ነገሮም ዝሓሰብዎ ብኸመይ መንገዲ ፍጹሙ ጥራዮም ዝሓስቡ ነይሮም ኣብ መንጎ ሓሳቦም ግና ኣሳሳይት ስለ ዝመጸቶም ሓሳቦም በቲኾም ናብ ኣኸጥሙቱ ተገደዱ ሰላም ከመይ ኣምሲኹም ኣሳሳይት ኣብ ቅድሚኦም ቆይማ ሰላም ተለገሰት ጽቡቕ ዛጓለይ ንስኻ ከመይ ኣምሲኺ ጥዑይ ከም ዝሓሰቡ ዓጸፈይታ መልሲ መለሱ መስገን ኣሳሳይት ልዝቢላ መለሰት እንታይ ክእዘዝዋ ተጸቤት ስኒት ጓለይ እንታይ ክትወስዲ ትእዝዞ ንምፍላጥ ናብ ስኒት ሰገሩ ቢራ ኮካ ወላ ስካልእ ከይተሰከፍክ ደስ ዝበለካ ኣዝዚ ምርጫ ሃብዋ ንጥቕሞም ክብሉ ክትስከፍ ኣይደለይዋን ኮካ የሰቲ ድሌታ ገለጸት ዝብላዕከ ቀጸሉ ከም ዝቐድመ ህድ ኢሎም ዝኾነ ሕጂውን ኣሕፂራ መለሰት ጽቡቕ ዛጓለይ ካብ ዝብላዕ ፍሌቶ ዓሳ ከምኡን ፍሪታት ኣምፅልና ካብ ስተ ድማ ንዓኣ ኮካ ንዓይ ድማ ቢራ ኣምፅለይ ዝሑል እንተኾነ ድማ ተመራፂ እዩ ሕራይ ዶ በልዋ ትእዛዞም ብምትሕልላፍ ሕራይ ኢላ ሕቑኣ ሂባቶም ናብ ክሽነ ምርሐት ስኒት ጓለይ እንታይ ዳ ዝተሰከፍክ ትመስሊ ዓይና እናጠመቱ ምስራፍ ጀመሩ ፍትወት ዝገደፈሎም ኣይነበረን እንተሰሊጥዎም ድማ ቅድሚና መደቦም ምብፅሖም ተሃኖም ከዕግሱ ኣዒንቶም ናብ ሙሉእ ኣካላን ናዕረፉ በኣዒንቶም ክድረሩ ይፍትኑ ነበሩ ኣይተሰከፍኩን ብዙሕ ስለ ዘይጠማኹ እየ ኣጠማምቶኦም ስለ ዘሰከፋ ገጻ ጠውያ ኣድህቡኣ ናብ ካልእ ኣንፈት ክትገብር ፈተነት ልዕሊ ስክፍታ ዝኸይድ ፍርሒ ኣብ መላእ ኣካላት ተዘሪኡ ቀሲና ኸፍ ንኸይትብል ደረኻ እንታይ ዶ በሊዕኪ እኺ እዚ ኩሉ መንገዲ ኸይበልዓክ ከም ዝመጻኸ የርእኪ ስኒት ጓለይ ሙሉ መዓልቲ ብዘይካ ድቃስ ዝኾነ እኽሊ ክትለኽፊ ረኣኹኹን ከም ዘተሓሳሰቦም ርእሶም ነቕነቑ እንድዕዳ እምበር ወይ ተጸሊኢ ኩሎ ወይ ድማ ገለኾን ኩለኺ በልዋ ውራይ ጠመቶኦም እናገበሩ ኣብ ልዕሊኣ ዝሓደሮም ፍትወት ግብረ ስጋ መመሊሱ ይብርኽ ነበረ ኣብ ግብሪ ክዕልልሉ ዝኽእሉ ግዜን ቦታን ድማ ይጽበዩ ነበሩ ኣይተጸላእንን ዝኾንኩ እውን የብለይን ብዝርድኦም ቋንቋ ኣረዳእቶም ብድሕሪዚ ኣሳሳይት ዝተኣዘዘቶ ምግቢ ሒዛ ስለ ዝመጸት ክሳብ ተቐምጦ ንግዚኡ ዕላሎም በቲኾም ተጸበዩ በልናሃልክ ዝእንጉዶት ኩሉ ሙሉኡ ከይተሰከፍክ ከም ልቢ ክብልዒ ናብ ዝተቐረበ ምግቢ እናመልከቱ ንኽትበልዕ ሓበርዋ እንተ ስኒት ግና ተዓኒዳ ካብ ምጥማት ወፃኢ ክትዛረብ ኣይተሰምዐትን እንታይ ደኣ ደስ ኣይበለክ እንድዩ ስኒት ጓለይ እዛ ዓሳ ቀያር እንተኾነና ኢለኩ እየ ባዕለይ ኣዚዘዮ ደስ ኣይፈተኸዮን ኢኺ ትም ምባላ ካብ ጽላኣት ዝተላዕለ ኸይከውን ስለ ዝጠርጠሩ ክውከሱ ተሰምዑ ነቕባባ ተፈሪ ከምኡ ይኮነን ኣይጸልኦን እውን እየ መለሰት ህዲ ኢላ እሞ ዘይትጸልዮ ካብ ኮንክ ደኣ ተደረር እምበር ኣቶ ተፈሪ ድሕሪ ምዝራቦም ንስኒት ኣኸቲሎም ናይ ድራር ዕድመ ንምብላዕ ድልውነቶም ኣረጋገጹ ሕራይ ክበልዕ በለት ስኒት ኮለ ገና ዝተጻዕነ ሓሳባት እናሰላሰለት ኣንደበትነቶም ስለ ዘጠራጠራ ጥርጣሪኣ ሓዲግ ሰማይ ነበረ ኩሉ ቀራርቦም ቅሳነት ኣይሃባን ክትዳለወሉ ድማ ነይርዋ በልብልዒ ትኹረቶም ዘይዱ ቀረበ ብትዕድልታ ድሮኽ ነዋነው ጀሚሮም ነበሩ ጓሎም ንተኣክል ሰብ بعين هرفرفوت كمقومات يعرفون سرحن زير الساعة عينتهم كم هندسة أملا نفسها مزاري حرقان أنت سنيت قولي إذا خلو تبقى سلم تكسب حج زي تمر عخي كنا تاتانا متقلال زي كونس دليتهم من ترخبون من مهلال زعل من برام معلتي أخلا حتى أتتفريز واحد الله نبرن نسلست عامت مملأتا مسؤم سريحة خطبك كم زعينت حتى بتي حواس لذي فلت بترطاري تمناجيتا نبرت نسوس حق أخي
እንተኾነ ጽባቐ ረጋፍ ምዃኑ ዝርስዓኪ እኽትመስሊ ከዘኻኽርዋ ከም ዝደለዩ ተወሪሞም ጉዳይ ምምዕዳዎም ቀጸሉ ስለዚ ድማ ዋላ እኳ በላዕ እንተዘይረኸብኪ ባዕልኺ ገለ ነገር ክትገብሪ ነይርኪ ፈታሽ ዒንቶም ኣተግባር ነበሩ ማለትኩም ኣይተረዳእንን ኩሉ ሰዓባ ሓሳባት መብሪ ሓተተትሉ ዝተጠናነጉ ሓሳባት ኣተተፈሪ ዕላማ ከም ዘለዎም ይርዳእ ነበረ ማለተይ ደኣ ንቐላት ርእሶም ሓሰስ በልዋ ስክፍታ ዘሕደሩ መሰሉ ስኒት ጓለይ ዕድመ ጓል ተኣፋፍ ስለ ዝኾነ ተቐዳደምሉን ርብሕሉን ንምባለይ ተነፊሖም ኣኽመስመሱ በብቕሩብ ናብ ድሌቶም ይኣትዉ ነበሩ ሕራይ ገጾም ምድፋር ስለ ዝኸበዳ ከይፈተወት መለሰት ዘረቦኦም ግና ንውሽጣ ከም ማዕበል ክገማጥላ ይፍለጣ ነበረ ንሓሳባቶም እናዓርዓራ ክትቀበሎ ዘገደዳ ምኽንያት ኣብቲ ዝነበሩሉ ክፍሊ ብዘይካ ክልቲኦም ሰብ ዘይምንባሩ ነበረ ስተይባ ኣዒንቲ ኣቶ ተፈሪ ናይ ቢር ራድዮም ናይ ሄርፋን ብዘይርድኣ ሃንደበት ቋሕሰም ኣብዝሑ ብዘይ ዕረፍቲ ልዕሊ መግቢ ሰትይዎ መስተ ድሮ ስርሑ ፈሊሙ ነበረ ንኣእምሮኦም ኣሰኒፉ ግን ሓሳብ ኣቀላቀለሎም ስምዒቶም ንሕልንኦም ረቲዑ ስጉሙ ኣብ ምፍላም ኣተወ